ዝኸበርኩምንን ሆፕ ሜድያ ዛራ ቻናል ተኸታተልቲ ሰላምታይ ብምቕዳም ቀፂለ ድማ ብናይ ኣሜሪካ ፎሬን ፖሊሲ ኣብ ልዕሊ ሰብ ስልጣን ኤርትራን ኢትዮጵያን ከምኡ ድማ ናይ ህወሓትን ናይ ፍሉይ ሓይሊ ናይ ኣምሓራ ሚሊሻ ዝተወስደ ናይ ቪዛ እገዳ ዝምልከት ሓበሬታ ሒዘ ቀሪበ ኣለኹ። ቅድሚ ናብዚ ሓበሬታ ዝምእታው ግን ኣብ ዝሓለፈ ግዜ ብዛዕባ ልዑል ዝኾነ ናይ ኣሜሪካ ልኡኽ ናብ ቀርኒ ኣፍሪካ ጄፍሪ ዳቪድ ፌልትማን ዝበሃል ኣብ ናይ ሊባኖስ ኣምባሳደር ዝነበረ ዝመርሖ ልኡኽ ናብ መጀመርያ ናብ ምስሪ ቀፂሉ ናብ ኤርትራ፣ ሱዳን፣ ኢትዮጵያ ብምዝዛም እቲ ካብ ኣሜሪካ ሒዝዎ ዝመፀ መልእኽቲ ብምቕራብ ናብተን መንግስታትን ከምኡ ድማ ናታተን ሓሳብ ብምቕባልን ናብ ሃገሩ ተመሊሱ ምስ ናይ ሴኔተር ኣሜሪካ ዕፁ ዝኾነ ዘተ ብምክያድ ብዛዕባ እቲ ኩነታት ዘትዮም ነዚ ሕጂ ብናይ ፎሬን ፖሊሲ ኣሜሪካ ወፂኡ ዘሎ ውሳነ ክቅርቡ በቂዖም ኣለዎ። እሱ ድማ እንታይ እዩ እቲ ቀንዲ ነዚ ዘቕረበ ነዚ ውሳነ እዚ ንኸቕርቡ ዘገደዶም ምክንያት ከምቲ ንሳቶም ዝብልዎ እቲ ቀንዱ ኣብ ሰሜን ኢትዮጵያ ማለት ኣብ ክልል ትግራይ ተፈጢሩ ዘሎ ሰብኣዊ ቅልውላውን ከምኡ ድማ ዓመፅ ናይ ደቂ ኣንስትዮ ኣገዲድካ ምትፋር ኣብ ልዕሊ ሲቪላውያን ዝኾኑ ደቂ ሰብ ዝግበር ዘሎ ምቕታል ናይ ወዲ ሰብ መሰል ግህሰትን ከምኡውን እቲ ረድኤት ብቕልጡፍ ናፍቶም ተጎዲኦም ዘለዉ ወይ ተፈናቒሎም ዘለዉ ኣብ ክልል ትግራይ ብኣብኡ ክበፅሕ ዘይምኽኣሉን ከምኡውን ናይ ሕብረታት መንግስታት ናይ ካፍላታት ናይ ረድኤት ሒዘን ዝኸዳ መካይን ምፍታሽ ከም ዝካየድን እዝን ተወሳኺ ድማ እቲ ኣብ መንጎ ሱዳን ኢትዮጵያን ምስርን ዘሎ ናይ ህዳሴ ግድብ ዘተኮረ እዩ ነይሩ። እንተኾነ ግን እቲ ሕጂ ዝኩሉ ዝበሃል ዘሎ ዝርዝራቱ ብመንግስቲ ኢትዮጵያ ማለት ተቐባልነት የብሉን። እቲ ናይ ህዳሴ ውድብ እንተኮይኑ ብናይ ውድብ ሓድነት ኣፍሪካ እንተዘይኮይኑ ካብዚ ወፃኢ ዘተ ንክካየድ ከም ዘይፈቕዱ እቲ ሕጂ እውን ኣብ ልዕሊ ኢትዮጵያ ዝውሰድ ዘሎ ናይ ኣብ ልዕሊ ሰብ ስልጣን ናይ ቪዛ ክልከላን እቲ ናይ ቁጠባን ናይ ድሕነትን ፀጥታን ዝውሃብ ዝነበረ ረድኤት ኣብ ዝሓለፈ ግዜ ዶናልድ ትራምፕ ናይ ኣሜሪካ ፕሬዚደንት ዝነበረ ኣብቲ ናይ መወዳእታ ግዜ ኣብ መንጎ ምስርን ሱዳንን ኢትዮጵያን ሓደ ውሳነ ኣብ ብዛዕባ ናይ ኣባይ ተመልከተ ንክፍፅሙ ማለት ንረብሓ ናይ ምስሪ ዘዘንበለ ንዕኦም ዘይጠቅም ኣገዳዲ ዝኾነ ንመፃሊ ምዕባለታትን ስርዓትን ዝዕንቀፅ ንወለዶታትን ዝዕንቀፅ ስምምዕ ንክታም ንክንብሩ ኣብ ዝተሓተትሉ እዋን ክንሓስበሉ ኢና ኢሎም ንሃገሮም ምስ ተመልሱ ነቲ ጉዳይ ከም ዘይተቐበልዎ ምስሪ እውን ተዓቂባ ካብቲ ምፍራም ሱዳን ክብል እየ ሱዳን ካብቲ ምፍራም ተዓቂባ ሱዳን ምስሪ ግን ብቐጥታ ነቲ ውዕል ፈሪሞም ካብዚ ዝተበገሰ ድማ ናይ ዶናልድ ትራምፕ ምሕደራ ኣብ ልዕሊ ኢትዮጵያ እቲ ሓገዝ ዝውሃብ ዝነበረ ናይ ቁጠባን ድሕነትን ልዕሊ 130 ዝኾነ ሚልዮን ከምኡ እውን ናይ ኤውሮፓ ሕብረት ነዚ ተመሳሰሊ ክሳብ 272 ሚልዮን ዝኸውን ሓገዝ ከም ጠጠው ዘበልዎ ዝፍለጥ ኮይኑ ሕጂ ድማ ብመንግስቲ ናይ ጆን ባይደን እዚ ሕጂ ቀረባ ግዜ ዝሓለፈ ሰሙን ኣብ ልዕሊ ኢትዮጵያ ዝውሃብ ዝነበረ ናይ ረድኤት ንፀጥታን ድሕነትን ከምኡውን ቁጠባን ብመንገዲ ኤውሮፓ ሕብረትን ከይተረፈ ነዚ ቀፃሊ ኮይኑ ክልከላ ተገይሩ ኣሎ። ብተወሳኺ ድማ ሕጂ ናይ ቪዛ ክልከላ ኣብ ልዕሊ ሰብ ስልጣን ይካየድ ኣሎ። ነዚ ዝርዝር እዚ ዝምልከት ድሕሪ ዛ ናይ መሰጋገሪ መድረክ ክምለሰኩም ተመሊሰ መፅኩም ኣለኹ እምበር ብቐንዱ እቲ ኣቅድም ኣቢለ ክተቕሶ ፀናሕኩ ተንቀንዲ ኣርስታታ ናይ መጀመርያ ኣብ መንጎ ክልል ትግራይን ፌደራል መንግስትን ዘሎ ኩናት ጠጠው ኢሉ ክልቲኦም ወገናት ንዘተ ንክቐርቡን ነቲ ዘሎ ጉዳይ ድማ ብዝርርብ ተፈቲሑ ክልቲኦም ብጥምረት ዝመርሖ መንግስቲ ተመስሪቱ ንሃገሮም ብሓባር ንክሰርሑ ዝብል እዩ። እንተኾነ ብመንግስቲ ኢትዮጵያ ፌደራላዊ መንግስቲ ማለት እዚ
ጉጅለ እዚ ናይ ህወሓት ከም ሓደ ኣሸባሪ ዝኾነ ጉጅለ ብፓርላማ ናይ ኢትዮጵያ ተወሲኑሉ ስለ ዝኾነ ምስ ሓደ ኣሸባሪ ድማ ንዘተ ንቐርበሉ ምክንያት የለን ካብ ዝብል ተበጊሶም ነቲ ነገር ከም ዝነፀጎ ብወገዲ ናይ ኣሜሪካ ዘሎ እቲ ልዑል ዝኾነ ልኡኽ ፌልትማንን ከምኡ እውን ኣብ ዝሓለፈ ረቡዕ ብናይ ኣሜሪካ ፕሬዚደንት ጆ ባይደን ብዛዕባ ኢትዮጵያ ዘሎ ኩነታትን ቅልውላውን እዚ ኣብ ሰሜን ትግራይ ዘሎን ብግልፂ ከም ዘስግኦን እቲ ኩናት ጠጠው ኢሉ ድማ ዘተ ክግበር ከም ዘለዎን እዚ ዘተ ተገይሩ ሓደ ንክልቲኦም ዘሰማምዕ መፍትሒ ክሳብ ናብቲ ዝግበር ዘተ ክሕግዝዎም ከም ዝኽእሉ እዩ ዝሕበር ዘሎ እዚ ድማ እቶም ናይ ኣሜሪካ እዚ መግለፂ ዝኽባብ ከሎ ናይ ኣሜሪካ ሰነተር ናይ ወፃኢ ኣሜሪካ ወፃኢ ጉዳያትን ዘለዎ ኮይኑ እዚ መግለፂ ተዋሂቡ እሞ ሕጂ እውን ኣብ ዝመፅእ ዘሎ ሰሙን እቲ ልዑል ዝኾነ ልኡኽ ናይ ኣሜሪካ ኣብ ዝሓለፈ እዋን ዑደት ኣካይዱ ዝነበረ ማለት ካብ ወርሒ 3 ክሳብ 13 ወርሒ 5 2021 እሱ ግን ተመደበ 23/4/2021 ልኡኽ ናይ ቀርኒ ኣፍሪካ ኮይኑ ዝተመደበ ፌልትማን ንዝመፅእ ዘሎ ሰሙን እውን ካብ መንግስቲ ኣሜሪካ ሒዝዎ ዝመፀ መልእኽቲ ናብተን ሃገራት ከብፅሕ ናታተን ርእቶ ሰሚዑ ድማ እንታይ ውሳነ ከም ዝወፅሑ ኣብ ቀፃሊ ንዝረአ ነገራት ክንሪኦ ኢና ክንከታተሎን ኢና እሞ ሕጂ እቲ ተወሳኺ ብዛዕባ እዚ ናይ ክልል ትግራይ ዘሎ ሰብኣዊ ቅልውላው ኣብ ልዕሊ ፍሉያት ሰባት ማለት ናይ ክልል ትግራይ ዘጠቅዕ ናይ ዘርኢ ምጥፋእ ዘመተ ይካየድ ኣሎ ኣብ ልዕሊ ደቂ ኣንስትዮ ኣገዲድካ ናይ ምጥፋር ኣሎ ዓመፅ ከምኡውን ሲቪላዊ ዝኾነ ህዝቢ እውን ብመንግስቲ ቤት ፌደራል ናይ መከላኸልን ከምኡውን ወታደራት ኤርትራን ይፍፀም ኣሎ እንዳበሉ ኣሜሪካውን ዘቕርቦ ዘሎ ነዚ ጉዳይ እዚ ጠጠው ንባል መጀመርያ ናይ ኤርትራ ወታደራት ካብ ሰሜን ኢትዮጵያ ክወፁ ከም ዘለዎም ካብ ክልል ትግራይ ቀፂሉ እቲ ፍሉይ ሓይሊ ናይ ሚሊሻ ናይ ክልል ኣምሓራ እውን ክወፅእ ከም ዘሎ ድሕሪ እዚ ኣብ መንጎ ክልቲኦም ዘተ ተኻይዱ እቲ ጉዳይ ብዘተ ተፈቲሑ ንኢትዮጵያ ዘጠቅም ዝኽእል ብሓባር ክሰርዑሉ ዝኾኑ ኩነታት ምቹእ ኩነታት ክፍጠር ከም ዘሎ እቲ ናይ ኣሜሪካ ሪቶ እዚ ድማ ብወገን ፌደራላዊ መንግስቲ ኢትዮጵያ ተቐባልነት ከም ዘይብሉ ተሓቢሩ ቀፂሉ እቲ ኣብ መንጎ ኢትዮጵያን ሶማልን ኤርትራን ዘሎ ጥምረት ሓድነት ንምዕባለ ከምፅእ እሞ ነፃ ዝኾነ ናይ ምትሕብባር ቀጠና ተፈጢሩ ዘሎ እቲ ኣብ መንጎ ኢትዮጵያን ኤርትራን ድሕሪ እቲ ናይ 20 ዓመት ኣይ ኩናት ኣይ ሰላም ዝነበረሉ ኩነታት ኣኸቲሙ ዶክተር ኣብይ ኣብ ስልጣን ካብ ዝመፅእ ነቲ ናይ ውሳኔ ሕቡራት መንግስታት ተቐቢሉ ከም ዘለዎ ናይ ሰላም እማመ ዝፍፀም ወይ ናይ ኣብ መንጎ ኤርትራን ኢትዮጵያን ሰላም ዝኸውን እቲ ድሕሪኡን ኣብ መንጎ ሶማል ኢትዮጵያን ኤርትራን ተፈጢሩ ዘሎ ናይ ምትሕብባር መንፈስ ነተን ናይ ደገ ሃገራት ደስ ስለዘይበለን እዚ እውን ፅቡቅ ስለዘይኮነ ንዓን ንረብሓታተን እውን ዝፃረር ስለዝኾነ እዚ እቲ ሓደ ምክንያታት ኮይኑ ይግለፅ ቀፂሉ እቲ ኣብ መንጎ ናይ ምስርን ሱዳንን ኢትዮጵያን ዘሎ ናይ ህዳሴ ውድብ ኩነታት እውን እቲ ማይ ኣብ ካልኣይ ዙር ክመልኣሉ ዝቀራረብ ዘሎ ግዜ ተቐሪቡ ብዘይ ኣገዳዲ ዝኾነ ክታም ወይ ፊርማ الاتفاق ملزم يبلو بعرب ويدما الحصص التاريخية التي تاريخها وزخونة بتسعتنا إلهم بمصري يكون السودان دقاقي ممزولو زولو تي أمونغو السودان مصرن أبشحن شعتا 250 شعتا إثيوبيا زين وبرتو سمي معستا قبري مصري 55 نتبي 5 متر كوب مليون كومو دما السودان 10 شمونت نتبي 5 متر كوب مليون نقطة زبل زينا إثيوبيا كون ويتن ناي نيل تفاسس هاجرات زين برؤو كتام تفتسمه دقاقي مم حجون زي تاريخها وزغنا بتسحتنا أنت أفرمات لنا تناي كلاي مملا ناي داسة قدب شجر يقولون يقولوا تشجر حجت نايمين مملا زي كونس تنسوم زدليو دركي هالو زنابي هالو أي هالو زين
أقدم أخطأ زطناخ قطرتات نعنا خبصحنا الله زماي كنتاتيو نزون وجنا معربوين هاجرات أوروبا حبرت يكون أمريكا مصري كدقفو وجنا مصر كخوني رايل ومناتو تي قدب ما يتمليو ناي متشرشتا أمام سرعة وديو إلكتريسيتي كمان شو تلا جميرو نا أفريقيا هاجرات يكون كالوت كشيء سلز جمر أما أتصل ذركب ناي إندسترين ناي مسنو حرشان كالين أتوكيرو إثيوبيان تدعم عبيلا كابرد إتنا تخوينا رساخ إلى كمون تنكابابيون ناب سي غودانا خمر حصل زخونا ناب نت حما أمنت أفريقيا تنكالت هاجراتو نزريين نزل سجونتين نخي وستا تباهيلو زقبر معبالة نخي ترقي زقبر دولو مسعان سلازي بوغن أمريكا ناي فورين بوليسي كابز تبقى سخوينو حجوان بوغن مصري أب جيبوتي تخيط هوتت أب أوغندا أب كينيا ناي وتا درس معتن حمات النيل وي ناي نيل حلوتي بزبل دما بايرن مدرن كمون بحرن ناي وتا درس من مدا منغو مصر سوداني كايد الله ازت راي بيكونون ناي أمريكا ناي دبلوماساوي تتصنن كالي إن جميركا دميركا تناي أباين تيامونغو إثيوبيان أمريكان زلو ناي تتصنو انتاي كخونيو دعريت ناي زمت زلو سمن فلتمان منتو زفلت أيكونن انت خدادن أبز كبابي تفتير دلو كونتات نعنا نيرتراويانون زمت كاسل زخواني بابون اتناي كدن زنبرني أمريكا بالعلي يرترا القدا حجون سب سلطان نخي ناي فيزا قدا تغير جلو بقول حتى خنري يقبعنا انتاي ذكر جلو ذكرنا مالتي حماق زخوني أنفت ويوتري جلو كبابي قدشت تفتيرو نبكالي أدلاي دي كوني نقرات نخيبات صح نفسك كبسك أذكرو نخطو متخم جلو نحبركو نلما عنتي بزع بازيز نبرت اني حبريتا أبزي يود بعد كل خطوة متخمد الله كل خطوة أنتاي كم سمة أنا ناي إزي بلاز الله ناي قل ريتي قوات خوناي كابتي ناي مع كانت زينان تعلل ناي بكتب أوي بوليتيكاوي بحلاو كت تنتنازل بسبات تبقي سيزغر بقوات خوناي بوغن إيرتراويان يكون بوغن ناي تجراي أكتيفيستي زجبر جلو ناي كالات كوينات جن أقداس النت كم زي بلو معناته أحزاب نزل علم زنورو بحوار زنورو سلزخونو منقستات جن كل جزية تغيرتو يوم سلازي بحدا منقستي وي بقال ناي سبع سلطان كالي منقستي وي نبتيز في تصام جيجاتات نملؤ هزبي أبحنتي باكو أتيخا مفرد وي تغنى مغربن تصرفن كالين واقع كم زي بلو أقداس نت كم زي بلو سلازي بوغن إرتراويان يكون تقراوت قروات تنان إثيوبياوين أبنا نعتنا من وقت المتصرفين زي كونس نتي تفتير زولو أب مانغو فدرالاوي منغستي ناي إثيوبيان ناي كلل تقراي قدشت نتبوز قاتم زولو سبعو قلبلاو مفتحين ممسا نخلو زبالة سعرتات نخلقاي زلدن نتمنيت كاباي توقي سي نفسه كيف نابزي حساب زخطة كل يمحسن مخنياتو اترف دو قرابتنا زخونو إثيوبيوان تقراوتسي نفسه كيف سف حماق وضحو قبل عليو مقتلتن مقذفتن عمتن نهكايد أنا بقول هيدك بتوسع خدمة زعباتي أب كل تقراي زلو خناتات عملكتهم أمريكاويان تكونات أتوقع لالو دردر كايدا لو مرس ذاتي كايدا لو قبلهم كلو كومونتي ناي أبناي أبايز تملكته ناي مصري زوجناه كابتن حلفه ناي أمريكا بريسيدنت دونالد ترامب جميرو زقبرنا بري تكندي مخنياتو السو تي ناي أب كل تقراي ويا بسمين إثيوبيا زلوا منقط فيدرالن
ናይ ክልል ትግራይ ዝተኸፍተ ድሕረት ናይ ሰሜን እዚ መጥቃዕቲ ኢትዮጵያ ፌደራል መንግስቲ ድማ ሕጊ ናይ ምኽባር ኩናት ኣብ 24 ሕዳር ጀሚሩ ክሳብ ሕጂ ዝካየድ ዘሎ ጥራይ ዘይኮነሲ ካብኡ ዝተፈጥረ እቲ ቀንዲ ኣብ ክልል ትግራይ ተፈጢሩ ዝበሃል ኣብ ልዕሊ ደቂ ኣንስትዮ ኣገዲድካ ምድፋር ዓመፅ ቅትለት ከምኡውን ህልቂትን ቅልውላውን ኣብታ ግዜት እዩ ድሕሪኡ ግን እቲ ኩነታት ተመሓይሹን እቲ ኣብ መንጎ ናይ ኢትዮጵያ ሰብኣዊ መሰል ናይ ሕብራት መንግስታት ሰብኣዊ መሰልን ብሓባር ኮይኖም እቲ ኣብ ክልል ትግራይ ተኻይዱ ዝበሃል ጭፍጨፋን ናይ ህልቂትን ተፃሪ ኮሚቴ ቆይማ ምርመራ ተካይድ ከም ዘላ ብወገን ፌደራላዊ መንግስቲ እውን ገለገለ እቲ ኩነታት ዝጥቀስ ማለት ኣብ ልዕሊ ደቂ ኣንስትዮ ኣገዲድካ ምድፋር መቕታልን ድሮ 28 ዝኾኑ ወታደራት ኣብ ፍርዲ ከም ዘቕረበን ነዚ ድማ ማለት ምርመራ ተኻይድዎ ፍርዲ ክወሃቦም እዩ እቲ ቀንዲ ግን ኣብ ልዕሊ ደቂ ኣንስትዮ ምድፋር ኣገዲድካ ምድፋር ተዓመፅ ወይ ምቕታል ዝበሃል ዘሎ ድሕሪቲ ናይ ሕዳር ዘሎ ኩነታት ግን እዚ ሕጂ ዝግለጽ ዘሎ ናይ ፕሮፓጋንዳዊ ሃልቂ ደኣ እምበር ኣብቲ ግዜያት እቲ እዩ ኣብቲ ኩናት ዝካየደሉ ዝነበረ እቲ ሕጂ ኩናት ግን ኮታ ናፍትን ጠርበሽበሽ ዝብል ኩናት እዩ እቲ ኣክሰስ ወይ ናይ ሰብራዊ ረድኤት ንምብፃሕ ዝግበር እውን ብወገን ኢትዮጵያ ከፊትና ኣለና ክብሉ ኣሜሪካዊ ግን እኹል ዝኾነ ክስታይ ተኸፍተን ዝብል ኣብዚ ዘይምርዳእ ኣሎ እቲ ቀንዲ ነጥቢ ግን እቲ ሓቀኛ ክስታይታ ኣብ ባይታ ዘሎ ዓይና እዩ ምንም ብትክክል እዚ ኢልካ ክትዛረቡ ትኽእል ኩነታት የለን እሞ ደጊመ ክብሎ ዝደሊ ተስፋ ገብር እዚ ኣብ ክልል ትግራይ ወይ ኣብ ልዕሊ ናይቲ ምሕዳር ዝውሰድ ዘሎ ማለት ኣጥፊእ ዝኾነ ህልቂት ዘምፅእ ዘሎ ኩናት ጠጠው ኢሉ ህዝቢ ብሰላም ዝነብረላ ሰላም ዘለዋ ክልል ንክትከውን ዘለና ምኔት እናገለፅኩ ኩሎም ወገናት ድማ ንሰላምን ፀጥታን ናብቲ ዝዓነወ ሃኒፅካ ናብ ልምዓትን ንቅድሚት ብልፅግናን ዕብየትን ዘምፅኣሉ ኩነታት ንክፈጥሩ ብወገን ትግራዎት ይኹን ከምኡውን ኢትዮጵያውን ብጠቕላላ ንሕና ኤርትራውያን ድማ ኣብ ልዕሊ እዚ ዝካየድ ዘሎ ጉዳይና እኳ እንተዘይኮነ ግን ከም ጎረቤት መጠን እቲ ክንገብሮ ንኽእል ነቲ ዝካየድ ወንጀል ኣብ ዝፍፀም ነቲ ወንጀል ምኹናን ንፅቡቕ ነገር ድማ ምጥፋእ ደኣ እምበር ነቲ ዝካየድ ዘሎ ኩናት ወይ ዘየድሊ ነገራት ክርቢትን ቤንዚን እንዳወላዕካ ምባኣስ ትርጉም የብሉን ንሰላም ፃዕርና ይኹን ሰላም እቲ ከባቢና ቀርኒ ኣፍሪካ ኢትዮጵያ ይኹን ኤርትራ ሶማል ጅቡቲ ሱዳን ኩሉ እቲ ከባቢ ሰላም ዝህሉ ናይቲ ከባቢ ህዝቢ እውን ብሰላም ክነብሩ ከም ዝኽእሉ ሰላም ዘይህሉ ግን እቲ ህዝቢ ብሰላም ክነብር ከም ዘይክእል እሞ ሕጂ ምዕራባውያን ድማ ኣብቲ ዞባ ኢትዮጵያ ኣብ ኩሉ ክልላት ኢትዮጵያ ኣብ ኦሮሞ ኣብ ሶማል ኣብ ዓፈር ኣብ ትግራይ ዓብዩ ግጭት ኣሎ ቅትለት ኣሎ እሞ እዚ ክቆም ኣሎ ንሕና ከዓ ነዚ ጠጠው ንምባል ሓገዝ ክንገብር ኢና ይብሉ እንተኾነ ግን ኣብ ዝሓለፈ ግዜ ኣብ ናይ ኣፍሪካ ኤርትራን ኣፍሪካን ዝብል ሓቢረ ነይረ ግጭት ንምፍጣር ደኣ እምበር ንሳቶም ግጭት ንክፈትሑ ዝኣተውሉ እዋነት የለን ኣብ ተመክሮ ካብ ዓለም ክንረኣነ ኣብነት ናይዚ ድማ ብፍላይ ኣሜሪካ ዝኣተወቶ ቦታታት ዒራቅ ሶርያ ሊብያ እዚ እኹል ኣብነት ኣፍጋኒስታን እኹል ኣብነት እሞ ንሶም ዝኣተውዎ ዘይዓርፍ ኩናትን ህልቂትን ኮታስ ነባሪ ግጭትን እዩ ስለዚ ነዚ ነባሪ ግጭት ከነመሓድር ኢና እንዳብሎ ድማ እተን ሃገራት ኣብ ክንዲ ናብ ምዕባለን ናብ ስልጣነን ዝኸዳ ጎዳና ኣብ ድሕረትን ጥሜትን ህልቂትን እዩ ዘምርሕ እሞ ኣሕዋተይ ንሕና ባዕልና ንባዕልና ሃገርናን ንህዝብናን ንኽነመሓድርን ናይ ገዛእ ርእስና ከባቢና ድማ ብሰላም ፍቅርን ሰነይትን ንኾነሉ ኩነታት ንኽንማቻቸእ ነፍሲ ወከፍ ተራ ክፃወት ምኔት ኣለኒ እሞ እዚ ካብ ዝሓለፈ ድማ ቀንዲ ናይቲ ዘሎ ከባቢ ብፍላይ እዚ ቀይሕ ባሕርን እዚ ሕጂ ናይ ኣባይ ግድብ ምህላውን ጂኦፖለቲካዊ ናይቲ ከባቢ ናይ ቻይና ኣብቲ ኣፍሪካ ምስፍሕፋሕን
ኣሜሪካውያን ካብቲ ዝነበሮም ኣፍሪካ ኩነታት እውን እናርሕቡ እዮም ነይሮም እሞ እቲ ኣንጻር ቻይና ዝግበር ቁርቁስ ኮታስ ናይ መንጎኦም ዘሎ ህልኽ ንዓና ነዞም ናይ ቀረን ኣፍሪካ ነበርቲ ንድሕሪት ዝጎተትን ኣብ ካሊእ ዘየድሊ ነገርን ዘብፅሕ ስለ ዝኾነ እሞ ኣሜሪካውያን ግልፂ እዩ ብውሽጢ ንመንግስቲ ኢትዮጵያ ቻይና ካብቲ ቦታ ክትወፅእ ከም ዘለዋ እዚ ግበሩ ዝብል ዘይንገር ብዙሕ ነገር ከም ዘሎ ኣብ ትሕቲ ጠረጴዛ ዝግበር ዘረባታት ኣብ ሜድያ ዘይወፅእ ከም ዘለዎ ንርድኡ እሞ ኤርትራ ብፍላይ ንነዊሕ ግዜ በዚ ኩነታት ዝተሳቀየት ብገዳን ንኸይትምዕብል ንኸይትስጉም ዓብይ ፅዕነት ብገዳን ብክልታይ ዝገበሩላ እዮም ሕጂ ድማ ተመሊሶም እዚ ናይ ኣብ ኤርትራ ዝነበሩ ኩነታት ኣብ ኢትዮጵያ ክድገም ንሪኦ ኣለና ማ ኣሕዋተይ ኩልና ናይዚ ዞባ እዚ ሓቢርና ንሰላምን ፍቅርን ስኒትን ንፃር እናበልኩ ደጊመ ሰላም ከነ ከምኡውን ተባረኸ ተቀደሰ ሰላም ናይ ቀዳመ ሰንበት ይግበረና እናልኩ ነዚ ዘሎ ናይ ሎሚ መግለፂ ኣብ ዝሓፁ ክሳብ ብካሊእ ቪድዮ ንራኸብ ደሞ ቻው